سلام كبرات تخاتلتي داسنا اكستران حجاب استدالو زيناتات إرترا نتي بحنت معكن بزعبا مأسار وينجيلاوان بزملكت زوات أمغلتي زهابتو قبر ملسي أو تقراي قبرنياتات نمحز قبر زول مرمران لعلوات بوليتيكانياتاتن وتهدراوان مرحتن أو تحت قيد مأتوان مغلاتو أبي تيبيا أقولقلوت إميغريشنن زيغنتن بزي حقاو سند أب تهاجر زنبرو واتساتنياتات مسقواقو محبارو حلافي بوليس كينيا نتبوزحات سلفنياتات زهالو غولو تقاومو سيعيبو كابسلت آنو مألايون أب نيجيريا آقات إمزولو حدقان كالنز تغلق خونيو أبزا چانل دمان اي وتر تخاتاتلتن مخوان سابسكرايب كتقبرون نتناي دول ملكت كتووغن بخبري عدمكم حلافي بوليس كينيا جافيت كومي لعلتي 4 سبات هيوتم سانلو برتع حزباو تقاوموتات سيعيبو كابسلت آنو كمزلغا أفليتو وجلتات تطابق تسب أو مسلات بوليس بعسرتات زغصور سلفنياتات بتقيت كمز قتلو كالوت أما إدماج أويام ويدما كاب حق واتساي سويرم كمز أسورو كيسيسو مالو زنايت حلافي بوليس كابسلت آن ملقا غوسانة بريزيدنت ويليام روتو نكابينا منستراتو مسبت تنادح رحيلة معتاد زوسات زلو وسانة يو زد ما بعبئيو بمن إسيات كينيا بقوند ما بإنترنت كودب زجمرة تقاوم مقسقاس سقط سعيبو زمت اللو طمخواني غلط على قدم خلت تسمون حقك تأكلات نتياكات عمام فاينانس أبز تقولوان سلفنياتات نهنصات هاجراو بايتا تحيسون بمئتاو حاوي كم سددلو ذكريو بوليس دما بالعلى سلفنياتات توخس بمخفات بوزحات يقتلو بريزيدنت روتو نتتقاوموتا سعيبو كابت امام وسخ جبر انسحبو كوانتا نبره ازي سقوم تغن تومت بريزيدنت كاب سلطانو كورد زطلبو زلو سلفنياتات كعقب اي كالن حلاف بوليس كينيا جافيت كومي كاب سلطانو مورادو بكينياوያን ተቀባልነት ዝረኸበ እኳ እንተኾነ ኣብ ልዕሊ ሰልፈኛታት ጥኢት ከዝንቡ ብቪድዮ ዝረኣዩ ኣባላት ፖሊስ ግን ዛጊት ኣብ ስርሖም ከም ዝርከቡ ይገልጽ ኣሎ ፕሬዚደንት ሩቶ ዝሓለፈ ሰሙን ኣብ ትዊተር በቐጥታ ምስቶም መንእሰያት ኣብ ዝገበሮ ዘተ መርትዖ ቪድዮ ምስ በጽሖ ኣብ ልዕሊቶም ኣባላት ፖሊስ ስጉምቲ ክወሰድ ምዃኑ ንኬንያውያን ቃል ኣትዩ ነይሩ ከምኡ ገይሩ ድዩ ኣይገበረን ግን ዛጊት ንጹር ኣይኮነን ስልጣን ካብ ዝሕዝ 2 ዓመታት ገይሩ ዘሎ ፕሬዚደንት ኬንያ ዊልያም ሩቶ ኣብ ዘናይ 2 ዓመታት ስልጣኑ ኣብ ዝዋን እቲ ዝዓበየ ህዝባዊ ተቃውሞ ዘተኣናገደ ኮይኑ መጀመርታ ናይ ሶሙን ድማ መስመራሒ ተቃዋሚ ሰልፊ ራይላ ኦዲንጋ ተራኺቡ ዘቲ ነይሩ ንጸገማት ተሃገር መፍትሕ ንምርካብ ዝሕግዝ 150 ኣባላት ዝሓቆፈ ናይ ዘተ ፓነል ንምቋም መደብ ከም ዘለዎምን ኣንፊትዩ እቲ ፕሬዝዳንት ተማላ ሐሙስ ንዋና ዓቃቢ ሕጊ ሓዊሱ ንካቢነ ሚኒስትራት ምስ በተነ ሰፊሕ መሰረት ዘለዎ መንግስቲ ንምቋም በሰፊሕ ይሰርሓሉ ከም ዘሎ ምዝራቡ ዝከርዩ እቲ ሓድሽ ወስኽ ግብሪ ልዕሊ 80 ቢልዮን ዶላር ዝግመት ናይ ወጻኢ ዕዳ ተሃገር ንመቀላል ዝዓለመ ነይሩ እንተኾነ መንእሰያት ኬንያ ነቲ ኣብ ልዕሊኦም ተጻዒኑ ጸንሐ ናብራ ምኽባር ዘጋደድ ስጉምቲ በመባል ክቃወሙን ከለዉ ሰፊሕ ህዝባዊ ተቃውሞ ድማ ኣላ ኢሎም እዮም أقولقلوت إميغريشنن زيغنتن إثيوبيا بزي حقاو سند أبتا هاجر زنبرو وصاتنياتات مسقواقم حابيرو أو إثيوبيا أوشت زحلفو 3 عامتات مستحنتن هاجراو ربحان تأساسيرو أو لعلى 10,000 زيغاتات تنبيرو تصنحي ناي وصاي قعزو إقادا أبزا عامت كمستل عليه أقولقلوت إميغريشنن زيغنتن إثيوبيا ووسيخو قليس الله اتتقال نعامتاو أفاس أصما سرحا عملكيتو نقازي تنياتات أبزاهابو مقلتي بزي حقاو سند أبتا هاجر زنبرو وصاتنياتات مسقواق حويسو زتفل عليه حقاو سقومتا وسيدو مهلاوي علاوي غير زلا إرترا نتي بحانتا أمريكاويت كروكس تبهال مع كنزينا كلتا ميتي آمنت كريستنا آسيرا زبل تسبساب بزملكت بمنقدي بعباي بريطانيا زركب إمباسي أجيرا بزهابو تملسي نتي زوت أزينا كاب حق زرحقن كنا إرترا كون نت زينس أبارقن بمبال نتيقاتو إرترا بمنقدتني عباي بريطانيا إمباسي أجيرا أو تياتو زلا قبر ملسي نتي بتا مع كنزوت إرترا استاد كلتا ميتي وانجيلاويان أو تحت قيد إيتيا زبل زينا بوليتيكا وأجندا زلو بمبال إرترا هايمانتو حدنت كمزلو اتبتا مع كنز وصا زينا دما مقصلتا نايتي اب لعلي ارترا زغبر صلمي يكبلون ملسي ولا لا بتوسخ ارترا بمنقدتي اب عباي بريطانيا زركب امباسي اجيرا هيباتو زلا ملسي اب ارترا كم كالوت هاجرات نهايمانوت زملكت حقتات كم زلو يخون بر ارترا بزحزن ملكع كمتي اب قال هاجرات افريقيا زرئ بناي وصاي هاجرات اجنداو نمساي مولا زغبرلهم حدش كفالات هايمانوت مسرات اي تفقدني ايلو كم ذكرتي اب زحلف قرا معلتات بتانا امريكا مع كان وصي زنبره بزعبه مأسرته وينجيلاوያን ኣብ ኤርትራ ዝምልከት ዜና ሰብመዝ ፀህተ ኤርትራ ኣብ ልዕሊ ሰዓብትናይተን ዝተኣገዳ ወንጌላውያን ኣብያተ ክርስቲያናት ከካይድ ወጽሑ ማእሰርተ በመቕጻል ካብ ዝተፈላለዩ ከባቢታት ተሃገር ኣስታት 200 ወንጌላውያን ከም ዝኣሰርያ ገሊጻ ዝነበረት በጀካ ዝድማ ብ30 ግንቦት ወጽኢ ኣብ ዝነበረ ጸብጻብ ኣብ ዞባታት ሰሜናዊ ቀይሕ ባሕሪ ዓንሰባን ጋሽ ባርካን ኣብ ትሕቲ ቀይደ ዝኣተው ወልቀ ሰባት ካብ ገዛውቶም ዝተወሰዱ ምዃኖም እቲ ሓበሬታ ጠቂሱ ነይሩ ሓደ መሰላት እቶም ዝሳደዱን ዝእሰሩን
ከለው ኣመንቲ ዝጣበቕ ተሓላቂ እቲ ብፍላይ ኣብ ዞባታት ዝካየድ ዘሎ ሓድሽ ወፍሪ ማእሰርቲ ብዓይነቱ ፍሉይ ዝመስል ኮይኑ ዝያዳ ንኣገልገልቲ ዕላማ ዝገበረ ይክብል እውን ሓቢሩ ነይሩ እዩ ኣብ ወርሒ 4 እውን ኣብ ከተማታት ተሰነይ ኣቁርደትን ባሮንቶን ብዓሰርታት ዝቆፀሩ ሰዓብቲ እተን ኣብያተ ክርስቲያናት ኣብ ትሕቲ ቀይዲ ኣትዮም ምንባሮም እታ ማዕከን ፀብፂባ ነይራ እያ ኤርትራ ከዓ ነዚ ፀብፀባት ሕጂ ነቲ ኣብቲ ሃገር ዘሎ ክውነት ዘየንፀባርቕን ፖለቲካዊ ኣጀንዳን ዘለዎ ብምባል ብመንገዲ ኣብ ዓባይ ብሪጣንያ ዝርከብ ኤምባሲ ኣገይራ መልሲ ሂባቶ ለዘላ ኣብ ትግራይ ዝረአ ዘሎ መስፈሕፋሕ ገበናት ንምምካት ግዚያዊ ምሕዳር ክልል ትግራይ ሓድሽ ተበግሶ ጀሚሩ ምህላው ዕላው ገይሩ ግዚያዊ ምሕዳር ክልል ትግራይ ብመንገዲ ናይ ማሕበራዊ ገጻት ኢንተርኔት ሕሳቡ ገይሩ ዘርጊሕዎ ኣብ ዘሎ ሓድሽ መግለጺ እዚ ሕጂ ክውሰድ ትሕሰብ ዘሎ ስጉምታት ሓንቲ ድሕሪ ስምዕ ፕሪቶሪያ ብዝቆመት መርመራታት ስዒቡ ምዃኑ ይገሊጹ ግዚያዊ ምሕዳር ክልል ትግራይ ኣብቲ ክልል ዝረአ ዘሎ ገበናት ንምምካት ኣብዚ ሕጂ እዋን መርመራታት ዛዚሙ ኣብ ዝተፈላለዩ ደረጃታት ጉዳያት ርኡይ ምዕባለ ኣመዝጊቡ ከም ዘሎ حبر اتمغلصي نتخلل كساقي صنحو اب كبت ገበናት ዝተሳተፈ ጦርጦራት ድማ ምእሳር ጀሚሩ ከም ዘሎ ኣፍሊጦ እቲ ቀንዲ ዕላማ ናይ ዝተበገሰ ከዓ ዘይሕጋዊ ተግባራት ካብ ሱሩ ንምጥፋእን ገበነኛታት ናብ ሕጊ ምቕራብን ምዃኑ ከገለጽ እንከሎ ሰብ መዘ ተከለል ድማ ኣብ ዘይሕጋዊ ምስጋር ሓጺንን ሓዊሱ ኣብ ዓበይቲ ገበናት ዝተዋፈሩ ውልቀ ሰባት ምእሳር ጀሚሮም ኣለዎ ኢሎ እቲ ሓበሬታ በዛዕባ ዝተመርመሩ ገበናት ይኹን ዝተገብረ ማእሰርቲ ፍሉይ ዝርዝር ሓበሬታ ኳንተ ዘይሃበ ሓደ ሽሙ ዘይተገልጸ በዓል ስልጣን ግን ናይ ኢትዮጵያ ማዕከን ኣዲስ ስታንዳርድ ኣብ ዝሃቦ መግለጺ እቲ ምእሳር ንገለ ኣብቲ መርመራታት ዝተለለዩ ላዕለዎት ወታደራውያን ሰበስልጣንን ፖለቲካውያን ሰበስልጣንን ተከለሉን ዘጠቃለል ምዃኑ ገሊጹ እዞም ድሕሪ መርመራታት ኣብ ትሕቲ ቀይዲ ዝኣተው ላዕለዎት ሰበስልጣንን ፖለቲካውያን መራሕትን ናይ ትክልል ግን መነመንዮም ዝምልከት ነቲ ማዕከን ሓበሬታ ኣይተዋህበን ኣብ ናይጄርያ ህንጻ ሓደ ቤት ትምህርቲ ብምፍራሱ 22 ህጻናት ህይወቶም ክስዕኑ ከለው ልዕሊ 130 ድማ ቆሲሎም ከም ዘለው ሰበስልጣን ተኸባበ ገሊጾም ኣብ ርዕሰ ከተማ ግዝኣት ጆስ ዝርከብ ሳይንት ኣካዳሚ ዓርብ ንግሆ ተምሃሮ ኣብ ክፍሊ ኣብ ዝነበሩሉ እዋንዩ ህንጻ ንውሽጢ ፈሪሱ ህጻናት ኣብ ትሕቲ ትፍርስራስ ተዓጽዮም ዝተረፉ ወለንተኛታት ንብዙሓት ካብቶም ተዓጽዮም ዝነበሩ ንምብጻሕ ብሓጻዊንን በእዳዎምን ኩዕታ ከም ዝገበሩ ተገሊጹሎ ፖሊስ ንጋዜጠኛታት ኣብ ዝሃቦ መግለጺ በቲ ምፍራስ ብውሕዱ 22 ህጻናት زموتون كالوت بزحد دما ኣብ ሆስፒታል ተኸባቢ ሕክምና ከም ዝረኸቡን ሓቢሩ እቲ ቤት ትምህርቲ ልዕሊ 1,000 ተምሃሮ ከም ዘለዎ ይዝግመት ነባሪ ተኸባቢ ኣቤል ፋንዳኣይ ኣብ ዝሃቦ ሓበሬታ ወዲ ዓርኮ ከም ዝተቃትለ በመግላጽ ዓቕን ናይ ተሓደጋ ዘሰንብድ ኢሉ ጠንቅ ናይ ተመፍራስ እኳ እንተ ዘይተፈለጠ ኣብ በረኽቲ ቦታታት ተኸባቢ ዝናብ ከዘንብ ድሕሪ ምቕናዩ ከም ዝተኸስተገን ነበር ተገሊጾም በቲ ሓደጋ ካብ ዝተጎድኡ ተምሃሮ ሓደ ዝኾነ ዋሊ ኢብራሂም ኣብ ሆስፒታል ኮይኑ ንኣጃንስ ፍራንስ ፕረስ ኣብ ዝሃቦ ሓበሬታ ናብ መምሃሪ ክፍለይ ካብ ዝኣቱ 5 ደቂቃ ኣብ ዘይመልእ ድምጽ ሰሚዐ ካብኡ ንድሓርገን ነገዛ ርእሰይ ኣብዚ ሆስፒታል የረኺበ ኢሉ ንሳ ሲዕቡ ኣብ ክፍሊ ብዙሓት ኢና ነርና ፈተና ድማ ንፍተን ነርና ኢሉ ነባሪ ቺኮ ኦባዮ ብርክት ዝበሉ ሬሳታት ከም ዝረኣየን ብዓሰርታት ዝቁጸሩ ሰባት ከም ዝደሓኑን ገሊጹ ወኪል ዩኒሴፍ ኣብ ናይጄርያ ክርስቲያን ሙንዳኣተን ኣብ ትዊተር ኣብ ዘርግሖ ሓበሬታ ብዘጋጠመ ዝሕዝን ክሳራ ህይወት ንኣሽቱ ቆልዑት ሲኢና ኣለና ክብል ጽሒፉ ኣብ ናይጄርያ ኣብ ቀረባ ዓመታት ብሰንኪ ውሕስነት ዝጎደሎም ናውቲ ህንጻን ምጥፋእን ምፍራስ ህንጻታት ኣጋጢሙ ነይሩ ኣብ 2021 ኣብ ሓደ ሃብታም ከባቢ ሌጎስ ኣብ ህንጻ ዝርከብ ዓቢ ህንጻ ብምፍራሱ ብውሕዱ 45 ሰባት ህይወቶም ሲኢኖም ነይሮም እዮም نحجز تدالو الزيناتات ازينيرو بكالك ساب نرغب سلام نعخم